ኣምባሳደር ኤርትራ ኣብ ንግስነት ስዑዲ ዓረብ፣ ተንቀሳቐሲ ኣምባሳደር ኣብ ሊባኖስን ኣቶ መሓመድ ዑመር ማሕሙድ ምስ ፕሬዚደንት ሊባኖስ ሚሸል ሱሌማን ተራኺቡ። ኣብቲ ብ21 ጥሪ ዝተኻየደ ርክብ ኣምባሳደር መሓመድ ዑመር ማሕሙድ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሚሸል ሱሌማን ድሕሪ ምብጻሕ ኣብ ክልተኣዊ ዝምድናን ንምምዕባሉ ዝሕግዝ ጉዳያትን ከም ዝዘተዩ ካብ ከተማ ቤይሩት ዝበጽሐና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪያድ ንግስነት ስዑዲ ዓረብ ኣበርክቶኦም ኣብ ሃገራዊ መደባት ንምዕዛዝ ውዳበኦምን ንጥፈታቶምን ከም ዘሐይሉ ብ17 ጥሪ ኣብ ዘቃንዕዎ ኣኼባ ኣረጋጊጾም። ኣብቲ ዕማማት 2013 ንምግምጋም ዝተኻየደ ኣኼባ፣ ጸብጻብ ንጥፈታት ኤምባሲን ቆንስላ ጉዳያትን ክቐርብ እንከሎ፣ ዜጋታት ኣብ ምንባይ ስድራ ስውኣት፣ ምሕያል ውዳበኦምን ሓድሕዳዊ ምድግጋፍን ዝወስድዎ ተበግሶን ዘርኣይዎ ተወፋይነትን ዝምስገን ምንባሩ ተገሊጹ። ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ኣብ ዓመተ 2013 ዝተተግበሩ ባህላዊ፣ ቁጠባዊ፣ ፖለቲካውን ማሕበራውን ንጥፈታት ብሰፊሑ ድሕሪ ምግላጽ፣ መደባት 2014 ብዝምልከት መብርሂ ሂቡ። ቆንስል ኤርትራ ኣብ ሪያድ ወይዘሮ ወይኒ ገረዝግሄር ንዝተዋህበ ቆንስላዊ ኣገልግሎት ድሕሪ ምዝርዛር፣ ኣብ 2013 ንወጻእተኛታት ኣብ ምትዕርራይ ስራሕን መንበሪ ፍቓድን ዝምልከት ኣዋጅ መንግስቲ ስዑዲ ዓረብ ነቲ ዕማም ዓብሊልዎ ከም ዝነበረ ብምምልካት፣ ህዝቢ ብዝሓሸ ኣገልግሎት ንኽረክብ ብኤምባሲ ንዝተሰላሰለ ስራሕ ኣነጺራ። ኣብ መወዳእታ ተሳተፍቲ መንግስቲ ስዑዲ ዓረብ ኣብ 2013 ንስራሕ ዝምልከት ኣዋጅ ኣብ ዘውጽኣሉ ኤምባሲ ኤርትራ ንዝተጻወቶ ተራ ድሕሪ ምምስጋን፣ እቲ ቤት ጽሕፈት ኣገልግሎቱ ብዝለዓለ ጸፊፉን በሪኹን ክቕጽል፣ ማህደረ ትምህርቲ ንምርካብ ዝካየድ ጻዕሪ ክሕይል፣ መንእሰያት ዝነጥፍሉ ባይታ ክሰፍሕን ክድንፍዕን፣ ንሓደስቲ ወለዶታት ንምእላይ ድማ ስድራ ቤታት ተረኦም ክብ ከብሉ ዝብሉ ለበዋታት ኣቕሪቦም።